ከመይ ቀኒኹም ዝኸበርኩም ተኸታተልቲ መደብ ፍሬ ፕሮዳክሽንስ? ደሓን ዶ ቀኒኹም? ኣብ ዘለኹሞ ኩሉ ሰላም ክኾነልኩም እናተመነና፣ ሎማዓንቲ ሒዝናልኩም ቀሪብና ዘለና መደብ ብዛዕባ እቲ ኣብ ዝሓለፈ ዳንኤል ጽልዋ ቴክኖሎጂ ኣብ ደቅና ኢሉ ዝመሃሮ ትምህርቲ፣ ንዕኡ ኣነ ሲናዶስ ገብረ እግዚኣብሄርን ምሳይ ዘሎ ሳይመን ሓወይን ነቲ ትምህርቲ ብግብራዊ ዝኾነ መገዲ ክንገልጾ ክንፍትን ኢና። ምክትታልኩም ብኽብሪ ንዕድም። ኣራይ እምበኣር ክቡራት ተዓዘብትና፣ ነዚ ሎማዓንቲ ሒዝናልኩም ቀሪብና ዘለና መደብ ብኣርባዕተ ኣርእስቲ ከፊልና ክንሪኦ ኢና። መጀመርያ ነቲ ደቅና ክጻወትሉ ዝውዕል ዘለዎ ጌምስ ኣተሓሕዝኡ ከመይ ክኸውን ኣለዎ፣ ወለዲ ኸኒ ብኸመይ ክሕዝዎ ኣለዎም ዝብል ክንርኢ ኢና። ካብኡ ቀጺልና ብዛዕባ ሙቪስ ኤንድ ቲቪ ቻነልስ ክንርኢ ኢና። ስዒብና ድማኒ ደቅና ሞባይል ክንቦም ከለና ነተን ሞባይል ብኸመይ ይጥቀሙለን ኣለዉ፣ ብኸመይ ከ ንሕና ከም ወለዲ ክንሕዞም ኣለና፣ እንታይ እንታይ ክንጥንቀቕ ኣለና ክንርኢ ኢና። ኣብ መወዳእታ ድማኒ ብዛዕባ ኢንተርነት ክንርኢ ኢና። ኣብኡ ድማ ከመይ ጌርና ደቅና ዝሪእዎ ዘለዉ ነገራት ክንርኢ ንኽእል፣ ክንከታተል ንኽእል፣ ብኸመይ ከ ክንቆጻጸሮ ንኽእል ክንሪኦ ኢና ማለት እዩ። ቅድሚ ናብቲ ኣርባዕተ ከፋፊልናዮ ዘለና ኣርእስቲ ምእታውና፣ ገለ ብዛዕባ ስክሪን ታይም ዝብል መብርሂ ክንህብ። ስክሪን ታይም ማለት ሓደ ሰብ ኣብ ቅድሚ ስክሪን ዘሕልፎ ግዜ ማለት እዩ። ኣብ ቴሌቪዥን ክኸውን ይኽእል፣ ኣብ ሞባይል ክኸውን ይኽእል፣ ወይ እውን ብላፕቶፕ ወይ እውን ብታብለት ክኸውን ይኽእል ማለት እዩ። ሳይንሳዊ መጽናዕቲ ከም ዘረጋገጾ ክሳብ ወዲ 18 ወርሒ ዝኸውን ስክሪን ታይም ክህልዎ የብሉን እዩ ዝብል። እንታይ ማለት እዩ? ክሳብ ወዲ 18 ወርሒ ኣብ ስክሪን ክርኢ የብሉን ማለት እዩ። እቲ መጽናዕቲ ከም ዝሕብሮ ድማኒ እዚ ምስ ዘይንገብር ኣብ ጥዕና ጉድኣት ከምጽእ ከም ዝኽእል ይሕብር። ገለ ካብቲ ዝጠቐስዎ ጉድኣታት ድማኒ መጀመርያ ናይ ህፃን ኣእምሮኡ ዘምዕብል ኣብተን ክልተ ቀዳሞት ዓመታት እዩ ይብል። ስለዚ ስክሪን ታይም ምስ ዝርኢ ነቲ ናይ ቋንቋ ምምላኽ ወይ እውን ናይ ምንባብ ክእለቱ የደናጉዮ ይብል ማለት እዩ። ካብኡ ቀጺሉ ድማኒ ኣብ ድቃስ ዘምጻሎም ሳዕቤን ከም ዘለዎ ይጠቅስ ማለት እዩ። ብሳልሳይ ደረጃ ድማኒ ኣብ ኣቴንሽን ወይ ድማ ፎካስ ዘለዎ ጽልዋ ይጠቅስ፣ ማለት ኣብ ሓደ ነገር ኣተኪሮም ንኽሰርሑ ይሽገሩ ማለት እዩ። ስለዚ ካብዚ ቀጺልና ድማ እቲ ንሪኦ እቲ ቀዳማይ ኣርእስትና እዩ፣ ማለት ጌሚንግ ማለት እዩ። ስለዚ ጌሚንግ ክንብል እንከለና ንኣብነት ኣብ ቴሌፎን ድያ ወላ ኣብ ኮምፒውተር ድዩ ወላ ኣብቲ ዝኾነ ኮንሶል ትጥቀምሉ ናይ ጌም መጻወቲ ኣብኣ ክሕጸሩ ከለዉ እዩ። ኣብዚኣ ክሕጸሩ ከለዉ ብዓለም ደረጃ ዝተሰርዐ ነናቱ ደረጃታት ናይቲ ጸወታ ናይቲ ጌም በብዕድሚኦም መፈላለዪ ኣለዎም። እቲ ቀዳማይ ኤቭሪዋን ዝብል ኮይኑ፣ which is ከምዚ ንሪኦ ዘለና ኣብዚ ምልክት፣ እታ ቀዳመይቲ ኤቭሪዋን፣ እቲ ካልኣይ ኤቭሪዋን 10 ፕላስ እዩ ድብል፣ ሳልሳይ ቲን፣ ራብዓይ ድማ ማቹር 17 ፕላስ፣ ካብኡ ቀጺሉ ድማ ኣዳልትስ ኦንሊ፣ ልዕሊ 18 ዝዕድሚኦም ማለት እዩ። እቲ ቀዳማይ ከምቲ ዝበልናዮ ኤቭሪዋን ክብል ከሎ ንኹሉ እዩ። ኣብቲ ካልኣይ ኤቭሪዋን 10 ፕላስ ዝብል ኣብነት ናቱ ክንጥቀም እንድሕር ደኣ ኮይንና፣ ብዙሓት ዝጥቀምሉ፣ ማለት መብዛሕትኦም፣ ብፍላይ ካብ ደቂ ሓበሻ ክሪኦ ከለኹ፣ ዝበዝሑ ዝጥቀምሉ ትሕቲ 10 ዕድሚኦም ኣለዉ፣ ልዕሊ 10 እውን ኣለዉ። እዚ ሮብሎክስ ዝበሃል ጌም እዩ። ንሱ ናቱ ደረጃ፣ ናቱ መዐቀኒኡ ካብ 10 ንላዕሊ እዩ ዝብል፣ which is everyone 10 ፕላስ ማለት እዩ። ኣብቲ ጎኑ ግን እንታይ ድብል ኣለዎ ተወሳኺ? ፋንታሲ ቫዮለንስ ዝብል ኣለዎ። ነዚ ምስቲ ናይ ፊልም ኣተሓሒዝና ዕሙቕ ኣቢልና ክንሪኦ ኢና። እዚ ጌም እዚ ንዕኡ ድመስል ተመሳሳሊ ጌም ኣሎ። እዚ ማይንክራፍት ዝበሃል ኣሎ። ከምዚ ንሪኦ ዘለና እዚ እዩ። ክልቲኡ ኣብ ሓደ ደረጃ እዩ ዘሎ። ደቂ 10 ዓመትን ልዕሊኡን እዮም ክርእይዎ ዝኽእሉ። እዚ ጌም እዚ ክፉት ኮይኑ ቻት ትገብር ትኽእል ኢኻ ኣብኡ። ምስ ሰባት ክትላለ ትኽእል ኢኻ። ሓደሽቲ ሰባት ዘይትፈልጦም ኣብኡ ክትላለ ትኽእል ኢኻ። ተወሳኺ ድማ ከምቲ ዝብሎ ዘሎ ድማ ፋንታሲ ቫዮለንስ ድማ ኣለዎ። ከምዚ ሲናዶስ ክነግረና ዝጸንሐ ናይ ጌምስ ከምኡ እውን ናይ ሙቪስ ኤንድ ቲቪ ቻነልስ ናቱ ሬቲንግስ ኣለና ማለት እዩ። እቲ ሬቲንግ ናይ ቲቪ ቻነልስ ኤንድ ሙቪስ ብክልተ ይረአ ማለት እዩ። እቲ ቀዳማይ ኦዲየንስ ክብል ከሎ፣ እቲ ካልኣይ ከዓኒ ኮንተንት ሌብል እብል ማለት እዩ። ብዕድመን በቲ ትሕዝቶ ናይቲ ሙቪስ ወይ ከዓ ቲቪ ቻነል ንሪኦ ማለት እዩ። እቲ እቲኣ TV Y ትብል ዘላ ችልድረን ትብል፣ ማለት ኩሎም ቆልዑ ክርእይዎ ዝኽእሉ ማለት እዮም። እታ ካልኣይቲ ንሪኣ ዘለና ምልክት ድማ TV Y7 ትብል፣ ልዕሊ 7 ዓመት ዝኾኑ ቆልዑት ክርእይዎ ዝግባእ። ስዒባ ድማ TV G ትብል ኣላ። እዚኣ ድማ ጀነራል ኦዲየንስ፣ ማለት ኩሉ ክሊ ዕድመ ዘሎ ክሪኦ ዝኽእል TV ቻነል ወይ ድማ ሙቪ ማለት እዩ። ስዒባ ድማ TV PG ትብል ኣላ፣ ፓረንታል ጋይዳንስ ማለት እዩ። እዚ ድማ እቶም ደቅና ክርእይዎ ከለዉ ወለዲ ምስኦም ክህሉ ከም ዘለዎም፣ በይኖም ክርእይዎ ከም ዘይግባእ ምልክት እዩ ማለት እዩ። ድሕሪኣ ስዒባ ዘላ TV 14 ትብል፣ ፓረንትስ ስትሮንግሊ ኮሽን ትብል ኣላ። እዚኣ ድማ ልዕሊ 14 ዓመት ዘለዉ ደቅና በይኖም ክርእይዎ ይኽእሉ እዮም። ትሕቲ 14 ዘለዉ ግን በይኖም ክርእይዎ ከም ዘይግባእ ምልክት እያ ማለት እዩ። ኣብ መወዳእታ ድማ TV MA ትብል ኣላትና። ንሳ ድማ ማቹር ኦዲየንስ፣ ማለት ዕድመ ዝበፅሐ ሰብ ክሪኦ ዝግባእ ሙቪ ማለት እዩ። ብተወሳኺ ድማ ብኮንተንት ሌበል ወይ ከዓ ትሕዝቶ ምልክት ኣለዎ። ኣብ ታሕቲ እንድሕር ርኢናዮ TV Y7 FV ትብል ኣላ። እታ FV ማለት ፋንታሲ ቫዮለንስ ማለት እዩ። ስለዚ እታ ሙቪ ዋላ እኳ ደኣ ልዕሊ 7 ዓመት ዘለዉ ክርእይዋ ይግባእ እንተኾነ፣ ግን ፋንታሲ ቫዮለንስ ማለት ብኣእምሮኦምሲ ነገር ክቐርፁ ወይ ከዓ ከምዚ ሕማቕ ጭካነ ዘለዎ ዓይነት ንክቐርፁ ዝገብሮም ትሕዝቶ ኣለዋ ማለት እዩ። ስለዚ እቶም ወለዲ ጥንቃቐ ምግባር የድልየና ማለት እዩ። ከምኡ ድማ V ትብል ኣላትና ንቫዮለንስ፣ S ንሴክሹዋል ሲቹዌሽንስ ትብል ኣላትና፣ L ንላንጉጅ ኣላትና። ማለት ኣብቲ ሙቪ ወይ ከዓ TV ቻነል ዋላ እኳ ንዕድሚኦም እንተኾነ፣ ግን ንሕና ደቅና ክሰምዖ ዘይንደሊ ዓይነት ቃላት ወይ ከዓ ቋንቋ ይጥቀሙ ማለት እዩ። ስለዚ እቲ ናይ TV ቻነል and ሙቪስ ሬቲንግ ከምዚ ይመስል ማለት እዩ። እቶም ወለዲ ነዚ ክንጥቀመሉ ይግባኣና ማለት እዩ። እዚ እንታይ ማለት እዩ? ንኣብነት ንደቅና ወይ እውን ንኻልኦት ንፈልጦም ህያብ ክንገዝእ ምስ እንደሊ፣ እቲ ንገዝኦ ዘለና ጌም ድዩ ወይ ከዓኒ ዝኾነ ንዑ ዝመስል ነቲ ዕድመ ዝበቅዕ ርኢና ክንገዝእ ኣለና ማለት እዩ። መብዛሕትኦም ቆልዑት ደርሆ ክትሕረድ ኮላ ከማን ክርእይዋስ ዘይፈትዉ ቆልዑት እዮም። ስለዚ እንድሕር ደኣ ደርሆ ምሕራዳ ዝጸልእዎ እንድሕር ደኣ ኮይኖምሲ፣ ኣብ ርእሶም ብዛዕባ ቅትለትን ብዛዕባ ሞትን ዘለዎ ጸወታታት ክርእዩሲ ንዖም ጽቡቕ ኣይኮነን። ልዕሊ ኩሉ ድማ እዚ ጌማት ሕጂ ዝስራሕ ዘሎ እቲ ቀንዲ ዕላምኦም ዝጽዕርዎ ነቲ ዝረአ ዘሎ ጌምሲ ከመይ ገይሩ ናብቲ ሓቂ ይመስል እዩ ጻዕሮም። ስለዚ ዝበዝሐ ግዜ ዝፃወቱ በቲ ጌምሲ፣ እቲ ጌም ድማዕበለሉ እዋን ምስኡ ድሕር ደኣ ብዙሕ ግዜ ምስኡ ግዜ ሕሊፎም ኮይኖም፣ ነቲ ክውን ዝመስል ነቲ ሓቂ ዝመስል ነገርሲ ኣብ ርእሶም እንዳገናዘብዎ እንዳሓዝዎ እዮም ዝኸዱ። ስለዚ ካብዚስ ተጠንቂቕና፣ ተኸኢልና ነርሕቖም። እንተ ደኣ ደሓን ክፃወትሉ ኢና ንፍቅዶም ድሕር ደኣ ኮይና ግን በቲ ዘሎ ኩሉ መከላኸሊ ክንጥቀም ኣለና። ንኣብነት ኣብ እዚ ሮብሎክስ ን ማይንክራፍት ዝበሃል ኣካውንት ከፊትካ ኣብኡ ፓረንታል ኮንትሮል ዝብል ኣሎ። ኣብቲ ፓረንታል ኮንትሮል ኣቲኻ ምስ ሰባት ከም ዘይራኸቡ ክነርሕቆ ክንዓፅዎ ንኽእል ኣለና። እዚ ክንብል ከለና ድማ ኣካውንት ስለ ዝኸፈትና ንደቅና እቲ ካብ ካልእ ዘራኽቦም ዘበለ፣ ንኣብነት ናይ ቻት ዘበለ ገለ እንድሕር ደኣ ዓፂናዮ ሲ ካብ ኩሉ ሓቢእናዮም ወይ ሰዊርናዮ ማለት ኣይኮነን። ኣትሊስት ግን በቲ ንኽእሎ ሲ ኣቐዲምና እቲ ነገር ተዳሊናስ ገለ ስጉምቲ ወሲድና ኣለና፣ which is proactive ምዃን ማለት እዩ። እዚ ይሕግዘና ይኽእል እዩ። ከም ሲናዶስ ሓወይ ዝበሎ እቲኦም ወለዲ ንክንቕሑ እዩ እቲ ቀንዲ ሓሳብ ናይዚ መደብ ማለት እዩ። ከምዚ ኣቐዲምና ዝጠቐስናዮ ናይ TV ሬቲንግ በብሓደ ርኢና ነርና። ብተወሳኺ ኣብዚ ቀረባ ዝረአ ዘሎ ተርእዮ ዋላ እኳ ደኣ እታ TV ሬቲንግ በታ ዕድመ እንተመረፅካያ፣ እቲ ወላዲ ውሉዱ ክሪኦ ዘይደሊ ዓይነት ትሕዝቶ እንዳእተውሉ ይመፁ ከም ዘሎ ተርእዮታት ኣሎ ማለት እዩ። ንኣብነት ኣርተር ትብል ብህፃናት ፍትውቲ ሙቪ ኣላ። እሳ ንክሊ ዕድመ 4 ክሳብ 8 ዓመት ዘለዉ እያ ትብል ማለት እዩ። ኣብቲ ትሕዝቶ ኣቲና እንተርኢና ግን ኣብዚ ቀረባ ግዜ ናይ ሓደ ዓይነት ፆታ ዘለዎ ኣቦን ኣደን ዘለዎ ዓይነት ትሕዝቶ የእትው ኣለዎ ማለት እዩ። ብተወሳኺ ካልኣይቲ ሙቪ ድማኒ ካብ ዲዝኒ ላንድ እንተርኢና ኣንዲ ማክ ትበሃል ፍትውቲ ሙቪ ኣላ። እሳ ኣብዚ ቀረባ ግዜ ሓደ ዓይነት ፆታ ዘለዎም ክሰዓዓሙ ከለዉ ተርኢ ማለት እዩ። ስለዚ እቶም ወለዲ በቲ ሬቲንግ ጥራይ ዘይኮነ ክንከይድ ዘለና፣ ኣብቲ ትሕዝቶ እውን ክንፍትሽ ከም ዘለና ግዜኡ እመስለና። ነዚ ዝሕግዘና ድማ ክልተ ቱልስ ኣዳሊናልኩም ኣሎና። እታ ቀዳመይቲ ኮመን ሰንስ ሜድያ ትበሃል። እዚኣ ወለዲ ብዛዕባ ሙቪ ዘለዎም ርእይቶታት ዝጽሕፍሉ ክኸውን ከሎ፣ ንኣብነት እዛ ዝበልናያ ኣንዲ ማክ ትብል፣ ንዓኣ ድሕር ደኣ ኣብቲያ ኮመን ሰንስ ሜድያ ኣቲና ሰርች ጌርናያ፣ ኣብኡ እንታይ ከርእየና እዩ? እቶም ወለዲ ቅድሚ ሕጂ ዝረኣይዋ ማለት እዩ፣ እንታይ ዓይነት ርእይቶ ብዛዕባ ጽሒፎም፣ እንታይ ዓይነት ሬቲንግ ከ ሂቦማ ክንርኢ ንኽእል ማለት እዩ። ስለዚ እዚ ተወሳኺ ኣብ ርእሲ እቲ ሬቲንግ ሓበሬታ ይህበና ማለት እዩ። እታ ካልኣይቲ ኣቕሪብናልኩም ዘለና ድማ ፕላግድ ኢን ትብል ብፎካስ ኦን ዘ ፋሚሊ ዝበሃሉ ሚኒስትሪ እትቐርብ ኮይና፣ እዚኣ እውን ከምኡ ብዛዕባ እታ ሙቪ ኣንዲ ማክ ትብል እቲኦም ወለዲ ዝጸሓፍዎ ኮመንትስ ኣብኡ ኣለና ማለት እዩ። ስለዚ እቶም ወለዲ ከምዚ ዓይነት ዝኣመሰለ ቱልስ ተጠቒምና ዝያዳ ብዛዕባ እቲ ሙቪ ኣቐዲምና ንፈልጥን ንርእን እሞ፣ ብድሕሪኡ ድማ ነቶም ደቅና ንድግፎምን ካብ ክቃልዕዎ ዘይግብኦም ነገራት ድማ ንኽውሎምን ማለት እዩ። ኣብቲ ናይ ጌም ከምቲ ዝረኣናዮ ኣቐዲምና ስጋብ ደረጃ ዕድመ 10ን ልዕሊኡን ዘለዉ ክልተ ጌም ጠቒስና ኣለና። ንኣብነት ከም ትዝክሮ ሓንቲ እታ ሮብሎክስ፣ እታ ካልኣይቲ ድማ ማይንክራፍት እያ። እዚአን ን10ን ልዕሊኡን እየን ዝብላ። ካብኡ ቀጺሉ ሓደ ካልእ ሬቲንግ ካብ ዘሎ ድማ ቲንስ ዝብል እዩ። እቲ ቲን ዝብል ዳርጋ ፍሉጥ ጌም ካብኡ ካብ ዘሎ እንታይ ኣሎ? ሓደ ፎርትናይት ዝበሃል ኣሎ። ካልኣይ ምስኡ ድማ ፍሉጥ ከምኡ ድማ ኮል ኦፍ ዲዩቲ ዝበሃል ኣሎ። እዚ ክልቲኡ ጌማት ብዋን ማን ስታንድ ዝበሃል መግለጺ እዩ ዝፍለጥ። ከምዚ ዓይነት ጌም ኮይኑ ሲ ዋን ማን ስታንድ ዝበሃል ኣብ ቀረባ ግዜ ዘማዕበልዎ እዩ። እሱ እቲ ጌም እዚ እንታይ እዩ? ሜቢ ብዙሓት ከም ትፈልጥዎ ሓደ ሰብ ነቲ እስኻ ልክዕ እቲ ዝፃወቶ ዘሎ ጌም ሲ ነቲ ዝፃወቶ ዘሎ ሰብ ከምኡ ተመሲሉ እዩ ዝዋጋእ። ስለዚ ኣብቲ ውግእ ክዋጋእ ከሎ ብፍላይ እዚ ኮል ኦፍ ዲዩቲ ናይ ሊትራል ዎር እዩ ከም ዘለዎ ውግእ እዩ። እቲ ሓደ እውን ከምኡ እዩ። እቲ ክዋጋእ ከሎ እቲ ብረት ዳዓጥቆ፣ እቲ ካራ ድሕዞ ከም ዘለዎ ልክዕ እቲ ሰብ ንዓኻ መሲሉ እዩ ዝዋጋእ። ወላ ቴንሽን ዝገብር ወላ ገለ ኩሉ። ስለዚ እዚ እንታይ ዓይነት ሬቲንግ ኣለዎ እንተኢልናዮ፣ ፎርትናይት ንቲን ተባሂሉ እዩ ተዳልዩ ዘሎ፣ which is ካብ 13 ዕድሚኦም ጀሚሩ ንላዕሊ እዩ ዝብል እቲ ደረጅኡ። ግን በቲ መጀመርያ ክጅምር ከሎ ልዕሊ 14 ኢሉ እዩ ጀሚሩ። 13 ኣትዩ ድሮ ኣይኣተወን፣ ሓድሽ እንታይ ዝበሃል ኣይረኣኹን ዘለኹ፣ ግን ክጅምር ከሎ ንዕድመ 14 ልዕሊኡ ዘለዉ ኢሉ እዩ ጀሚሩ። እዚ ጌም እዚ ቫዮለንስ ድብል ልክዕ ከምቲ መጀመርያ ዝረኣናዮ ኮንተንት ድብል ኣብ ታሕቲ ዘለዎ ቫዮለንስ ድብል ትሕዝቶ ከም ዘለዎ እዩ ዝገልጽ። እዚ ሊትራሊ ከም ዘለዎ ነቲ ሰብ መሲልካ ኢኻ ትኣቱ፣ ንሰብ ክትቀትል፣ ስራሕ ወተሃደር ኢኻ ትሰርሕ። ስለዚ ስራሕ ወተሃደር ድማ ንጸላኢኡ ምቕታል፣ ምሕራድ፣ ምጽናት ወላ ምዝማት እዩ። ስለ ዝኾነ ድማ እዚ ጌም እዚ ከምኡ እዩ ነቲ ባህሪ ዘላብሶም ነቶም ቆልዑት። እሞ ካብዚ ኣዚና ኣዚና ክንጥንቀቕ ኣለና። ነቶም ደቅና ካብዚ ምርሓቕ ጽቡቕ ድዩ? ብጣዕሚ። ከነርሕቖም ተኽኢልና እቲ ዝበለጸ መገዲ እዩ። እንድሕር ደኣ ከነርሕቖም ዘይንኽእል ኮይንና፣ ማለት እዚ ለሚዶሞ እዮም ወይ ይጻወቱ ኣለዉ እንድሕር ደኣ ኢልና ግን፣ ካብኡ ሓሊፍና ብድሕሪኡ ነቲ ፓረንታል ኮንትሮል ዝበሃል ግድን ክንኣትዎ ኣለና። ኣቲናስ ክንከታተሎም ኣለና። ጎኒ ጎኒ ምስዚ ዝኸይድ ብዙሓት ዝብልዎ ንደቅናስ ንኣምኖም ኢና ዝበሃል ኣበሃህላ ኣሎ። ብጣዕሚ ጽቡቕ። ደቅና ክንኣምኖም ኣለና። ደቅና ስለ ዝኣመንናዮም ግን ኣብ ሞል ወይ ከዓ ኣብ ጽርግያ ገዲፍናዮም ኣይንኸይድን ኢና። እዚ ድማ እዩ ነቶም ቆልዑት እቲ ዘሎ ኣክሰስ ኣብቲ ኮምፒውተር ኣብቲ ጌም ዘሎ ሲ ንሕና ክንከታተሎን ክንቆጻጸሮን ዘለና። እንተደይ ኮይኑ ገዲፍካዮም እንተ ደኣ ኸይድካ መን ይወስዶም፣ ምስ መን ይራኸቡ ኣለዉ፣ ብዛዕባ እንታይ ይዛረቡ ኣለዉ፣ ወላ ሓንቲ ትፈልጦ ነገር ስለ ዘየለ፣ ደቅና ልክዕ ከም ኣብ ጽርግያ ገዲፍናዮም ወይ እውን ኣብ ሞል ገዲፍናዮም ከም ዝኸድና እዩ። ኣብኡ ድማ እንታይ ከጋጥሞም ይኽእል ንኹሉ ሰብ ርዱእ ይመስለኒ። ሕራይ እምበኣር ሕጂ ድማ ናብቲ ናይ ሞባይል ክፋል ክንኣቱ ኢና ማለት እዩ። ሞባይል ኩሉ ግዜ ደቅና ክሓቱና ከለዉ መብዛሕትና እታ ሞባይልና ከም ዘላታ ኢና ንህቦም ማለት እዩ። እቶም ደቅና ድማ ከምዚ ተሰውዕሎም ብጣዕሚ ፈጣናት እዮም። እታ ሞባይል ምስ ሃብከያ ኣብ ኩላ እዮም ዝኣትዉ። ስለዚ ንሕና ወለዲ ጥንቃቐ የድልየና ኣሎ ማለት እዩ። ነዚ ዝሕግዘና ድማ ገለ ክንርኢ ኢና ሕጂ። እሱ እንታይ እዩ? እታ ሞባይልካ ክትቦም ከለኻ ናብ ናይ ቆልዑ ሞድ ተእትዋ ሞኒ፣ ደን ምስ ሃብካዮም እተን ናይ ቆልዑ ጥራዮም ክርእዩ ዝኽእሉ። ንኣብነት እንድሕር ወሲድና ሞባይልና ከም ዘላታ እንተሂብናዮም፣ ዩቲዩብ እንድሕር ከፊቶም ኣብ ዩቲዩብ ኩሉ ዓይነት ሙቪስ ወይ ከዓ ቪድዮስ እዩ ዘሎ። ስለዚ እቶም ቆልዑት ኣብ ዘይ ዕድሚኦም ክርእይዎ ዘይግባእ ዓይነት ክርእዩ ዓቢ ተኽእሎ ኣሎ ማለት እዩ። ስለዚ ነዚ ሓደጋ እዚ ንምእላይ ወይ እውን ካብዚ ዓይነት ሓደጋ ንምጥንቃቕ ክንጥቀመሉ ንኽእል ሜላ ካብዚ ቀጺለ ከርእየኩም እየ ማለት እዩ። ሞባይል ዝተፈላለየ ዓይነት ስለ ዝኾና ካብ ዓይነት ናብ ዓይነት ይፈላለዩ። ንሕጂ ግን ሳምሰንግ ኣንድሮይድ ፎን ብኣ ጌርና ክንሪኦ ኢና ማለት እዩ። ኣብተን ካልኦት ድማኒ ተመሳሳሊ እዩ። ኣብ ኢንተርነት ብምውካስ ክንገብሮ ንኽእል ኢና። ኣብ ሳምሰንግ ምስ ንወስድ ግና ብመጀመርያ እንታይ ንገብር? ስዋይፕ ንገብር ካብ ላዕሊ ናብ ታሕቲ ሞኒ። ብድሕሪኡ እንታይ ክተርእየና እያ? ኪድስ ሆም ትብል ኣብ ታሕቲ ኣላትና፣ ቀያሕ ምልክት ጌርና ኣላ ዘለና ማለት እዩ። ናብታ ኪድስ ሆም ምስ ኣተና ሃይ ኪድስ ዌልካም ትብል ስክሪን ከተርእየና እያ። ኣብ ታሕቲ እንድሕር ርኢና ኔክስት ትብል ባተን ኣላትና፣ ኣብኣ ንጥወቕ ማለት እዩ። ኣብኣ ምስ ጠወቕና ንመጀመርያና ግዜ ንኸፍታ ስለ ዘለና ሕጂ ፒን ክትሓተና እያ ማለት እዩ። እዚኣ ፒን እዚኣ እቲ ወላዲ ጥራይ ዝፈልጣ ቁፅሪ ማለት እያ። ስለዚ ኣርባዕተ ቁፅሪ ከም ፒን ኮድ ነእትወላ። እንደገና ድማኒ ነታ ፒን ኮድ ክንደግማ ክትሓተና እያ ማለት እዩ። ስለዚ እታ ፒን ኮድ ደጊምና ነእትወላ። ነዚ ምስ ገበርና ናብታ ፓረንታል ኮንትሮል ኤርያ ከተእትወና እያ ማለት እዩ። ኣብአን ድማ እንታይ ተርእየና ኣላ? እተን ቆልዑት ደቅና ክርእይወን ዝኽእሉ ዓይነት ኣፕስ ተርእየና ኣላ ማለት እዩ። ስለዚ ኣብዚኣ ኪድስ ሞድ ጌርና ድሕር ዳ ሂብናዮም እቶም ደቅና ነዚአን ኣብዚኣ ንዕዘበን ዘለና ኣፕስ ንዐን ጥራዮም ክርእዩ ዝኽእሉ። And እተን ኣፕስ ተርእናየን ከዓኒ ምስ ዕድሚኦም ዝኸዳ ንቆልዑ ተባሂለን ዝተዳለዋ ኣፕስ እየን ማለት እዩ። ናብ ፓረንታል ኮንትሮል ኤርያ ክንኣቱ ምስ እንደሊ ድማኒ ኣብታ ላዕሊ ሰለስተ ነጥቢ ዘላ ኣብኣ ንጥወቕ እሞኒ ንዓ ምስ ጠወቕናያ ፓረንታል ኮንትሮል ትብል ከተርእየና እያ። ኣብኣ ንጥወቕ። ኣብኣ ምስ ጠወቕና ብድሕሪኡ እታ ፒን ኮድ ክትሓተና እያ ሕጂ። እዚኣ እቲ ወላዲ ክኣትዋ ጥራይ ዝግብኦ ቦታ ስለ ዝኾነት እታ ፒን ኮድ ነእትወላ ማለት እዩ። ፒን ኮድ ምስ ኣእተናላ ፓረንታል ኮንትሮል ኢላ ክትከፍተልና እያ። ኣብዚ ሽዑ ንደቅና በብሽሞም ኣካውንት ክነእትወሎም ንኽእል ኢና ማለት እዩ። ስለዚ ኣብቲ ሽም ዝብል ዘሎ ንጥውቕ እሞ ሽም ናይ ወድና ነእትወሉ። ኣብታ ትሕቲኣ ድማኒ ዴት ኦፍ በርዝ ወይ ከዓኒ ዝተወለድሉ ዕለት ትብል ኣላትና፣ እታ ዕለት ድማ ነእትወላ። እዚኣ እንታይ እዩ ጥቕማ? ነቲ ቆልዓ ወይ ከዓ ነቲ ወድና ወይ ነታ ጓልና በታ ዕድሚኣ መሰረት ወይ ከዓ በታ ዕድሚኡ መሰረት ክሪኦ ዝግብኦ ኣፕሊኬሽንስ ጥራይ ከተርእዮ እያ ማለት እዩ። ንዐን ምስ ኣእተና ብድሕሪኡ ኣብ ታሕቲ ሴቭ ትብል ባተን ኣላትና፣ ኣብኣ ንጥወቕ ማለት እዩ። ኣብኣ ምስ ጠወቕና ፕሮፋይል ክሪኤት ጌርና ኣለና ማለት እዩ። ስለዚ ንወድና ወይ ንጓልና ክንቦ ከለና ናብኣ ብምእታው እንተሂብናዮ ነተን ኣብኣ ዝረኣናየን ኣፕስ ንዐን ጥራይ ክርኢ ዝኽእል ማለት እዩ። ኣብኡ ከዓኒ ዝደለናየን ኣፕስ ንደቅና ክርእይዎን ንደልዮም ድሕር ኣለዋ ኮይነን ክንውስኽ ንኽእል ኢና፣ ወይ እውን ካብተን ኣብኡ ዘለዋ ክርእይዎን ዘይንደሊ ድሕር ኣለዋ ኮይነን ክንኣልየን እውን ንኽእል ኢና ማለት እዩ። እንታይ ማለት ነገርና ሕጂ? ነቶም ደቅና ኣብ ኪድስ ሆም እቲና ምስ ሃብናዮም ነተን ኣብኣ ዘለዋ ኣፕስ ጥራዮም ክርእዩ ዝኽእሉ። ካብኣ ድሕር ደኣ ክወፁ ፈቲኖም እታ ፒን ኮድ ክትሓቶም እያ። እታ ፒን ኮድ ስለ ዘይፈልጥዋ ድማኒ ክወፁ ኣይክእሉን እዮም ማለት እዩ። ስለዚ ንደቅና ሞባይል ክንቦም ከለና ብከምዚ ዓይነት መገዲ ጌርና ክርእይዎ ካብ ዘይግባእ ክጎድኦም ዝኽእል ነገር ካብ ምርኣይ ንሕግዞም ኣለና ማለት እዩ። ኣነ ድማ ካብዚ ቀፂለ ነቲ ፓረንታል ኮንትሮል ማለት ዘሎ ብኸመይ ክንጥቀመሉ ንኽእል ንዕኡ ክገልፆ ክፍትን እየ። ስለዚ ከምቲ ዝተባሃልናዮ ኣቐዲምና ከም ዝረኣናዮ ፎርትናይት ን ኮል ኦፍ ዲቲ እዚ ኣዝዩ ቫይለንት ዝኾነ ጌማት እዩ። ነዚ ድማ ከመይ ጌርናስ ብዝተኻለ መጠን ኣትሊስት ካብቲ ምስ ካልእ ሰብ ምርኻብ ክንሕልዎም ንኽእል ክንርኢ ክንፍትን ኢና። ስለዚ ኣብቲ መጀመርያ ክንገብሮ ዘለና ቅድም ኣካውንት ክንከፍት ኣለና። ኣካውንት ምስ ከፈትና ኣብኡ ዝመፅእ በታ ኣካውንትና ሎጊን ምስ ገበርና ኣካውንት ዝብል ኣብዚ ክሊክ ጌርና ንኣቱ። ኣብኡ ምስ ኣተና ብድሕሪኡ ናብቲ ቀፂሉ ዘሎ ገፅ ክሕልፈና እዩ፣ which is ፓረንታል ኮንትሮል ዝብል ኦፕሽን ሽዑ ክመፀልና እዩ። ኣብቲ ፓረንታል ኮንትሮል ዝብል ኦፕሽን ዘለዎ ቢጊን ሰትኣፕ ዝብል ናብኡ ክንጅምር ኢና። ብድሕሪኡ ሰት ፓረንታል ኮንትሮል ፒን ዝብል ኣሎ። ሕጂ ኣብዚኣ እዛ ፒን እዚኣ ንሕና ጥራሕ ንፈልጣ ክትኮን ኣለዋ፣ እቶም ወለዲ ጥራሕ ንፈልጣ ክትኮን ኣለዋ። እቶም ቆልዑት ንሕዳ ፈልጦሞ ኣትዮም ክቕይርዎ ስለ ዝኾኑ እቶም ቆልዑት ክፈልጥዎ የብሎምን እዚ ፒን እዚ። ሶ ክንእትዎ ከለና ኣብዚ መጀመርያ ትሓተና እያ፣ ኣብዚ ንእትዎ። እተን ሽዱሽተ ፒን ኣብዚኣ ኣቲና፣ ደን ኣብዚ ድማ ኮንፊርም ክንገብር ኢና ክንእትዎ ኢና ማለት እዩ። እንደገና ምስ ኣተናያ ቀፅል ምስ በልናያ ቀፂልና ናብቲ ቀንዲ ፓረንታል ኮንትሮል፣ which is እቲ ክንቆፃፀሮ እንደልዮ ነገር ናብኡ ተብፅሓና እያ። ኣብዚ እንታይ እንታይ ኣሎ? ፊልተር ማቹር ላንጉጅ ዝብል ኣሎ፣ እቲ ቀዳማይ ዘሎ። ነዚ እንድሕር ደኣ ኦን ጌርናዮ ነቲ ዓበይቲ ጥራሕ ዝዛረብዎ ዝበሃል ዘረባታት ንዕኡ ክተጥፍኦ እያ ማለት እዩ፣ ኮንትሮል ትገብሮ እያ። እቲ ኣብዚ ዘሎ ሰቲንግ ኦን ኤንድ ኦፍ እንዲ ዘሎ፣ እንድሕር ደኣ ኦን ጌርናዮ ነቲ ደሊናዮ ዘለና ስራሕ ኣክቲቭ ኮይና ኣላ ማለት እዩ። ስለዚ ኣውቶ ዲክላይን ፍሬንድ ሪኩዌስት ዝብል ኣሎ። ነዚ ድማ ኦን እንድሕር ደኣ ጌርናዮ ባዕላ እታ ሲስተም ሲ እቲ ሪኩዌስት ዝመፅእ ነበረ ተጥፍኦ እያ ማለት እዩ። ሪኩዌስት ኣይክመፅን እዩ ማለት እዩ፣ ዘይንፈልጦ ሰብ ማለት እዩ። ብድሕሪ ቀፂሉ ድማ ሃይድ ዮር ኔም ፍሮም ናን ስኳድ ሜምበርስ። እዚ እንታይ እዩ? እቲ ጌም እቲ ብግሩፕ ዝፅወት ጌም ስለ ዝኾነ፣ ብዙሓት ትፈልጦ እንድሕር ደኣ ኮይንኩም ብግሩፕ እዩ ዝፅወት እቲ ጌም። ከምዚ ትፋለጥ ሰባት ሓደ ግሩፕ ኮይንካስ ተጥቅዕ ትዋጋእ ገለ እዩ። ስለዚ ነዚ ዓይነት ባህሪ እንድሕር ደኣ፣ ማለት ካብቲ ክትዋጋእ ከለኻ ሲ ትፋለጥ ሰባት ጥራሕ፣ ንኣብነት ደቅኻን ደቂ ዕርሱኻን ገለ ጥራሕ እንድሕር ደኣ ሓደ ግሩፕ ኮይኖም ክፃወቱ ጥራሕ እንድሕር ደልዮም ኮይንካ፣ ነቲ ካልኦት ሰባት ካብቶም ናትካ መንበር ወፃኢ መፂኦም ዝሓቱኻ ወይ ሽሞም ዝግለፅ ሲ ክትሓብኦ መታን ማለት እዩ። ስለዚ ካብቶም ናትካ ስኳድ ወፃኢ ሲ ሽም ኣይትርእን ኢኻ ማለት እዩ። ስለዚ እዚ እንድሕር ደኣ ኦን ጌርካዮ ማለት እዩ፣ ሃይድ ትገብሮ። ብድሕሪኡ ሃይድ ናን ስኳድ ሜምበርስ ሜምበር ኔም፣ ከምኡ እውን ነቶም ካልኦት እውን ነቶም ናን ስኳድ ዝኾኑ ድማ እቲ ኣስማት ድማ ተዓፅዎ ትኽእል ኢኻ ብፍሉይ ማለት እዩ። ንዑ ድማ ተዓፅዎ፣ ዘይትፈልጦ ሰብ ሲ ኣይትርእን ኢኻ፣ ትፈልጦ ሰብ ጥራይ ኢኻ ትርኢ ማለት እዩ። ቮይስ ቻት ኤንድ ቴክስት ቻት ዝብል ኣለዎ። እዚ ጌም እዚ ከም ዝበልኩኹም ብግሩፕ ኮይንካ ስለ ትፃወቶ ምስቶም ትፈልጦም ሰባት ብዘረባ፣ ንስኻ ንየማን ኪድ፣ ንስኻ ንፀጋም ኪድ፣ ኣነ ብከምዚ ክኸይድ እየ ገለገለ እናተባሃለ ዝፅወት ጌም እዩ። Which is ከም ልክዕ ከም ውግእ ማለት እዩ፣ ዳርጋ ውግእ እዩ። ቻት ድማ the same፣ ከምኡ ድማ ኣሎ፣ ብቴክስት ቻት ድማ እንዳፀሓፉ ድማ ይፃወቱ እዮም። ስለዚ ብዝተኻእለ መጠን ነዚታት እንድሕር ደኣ ዓፂኻዮ ይቐልል ማለት ካብቲ ካልእ እቲ ናይ ደገ ፅልዋ ክመፅእ ዝኽእል ወይ ብደገ ዝመፅእ ሓደጋታት ሲ ኣቮይድ ትገብር ኣለኻ ማለት እዩ። ካብኡ ሓሊፉ ድማ እቲ ዊክሊ ፕሌይ ታይም ዝብል ድማ ንዑ ድማ እንድሕር ደኣ ሰት ጌርካዮ ኣብ ሰሙን ወይ እውን ኣብዘን እንዳሃብካዮ ግዜ ሲ ክንዲ ምንታይ ይፃወት ኣሎ እቲ ግዜ ክትርኢ ትኽእል ኢኻ። እዚ ከም ዝበልኩኹም ኣካውንት ከፊትካ ስለ ትሰርሖ፣ ኣካውንት ከፊትካ ስለ ትህቦም ዘለኻ ኣብቲ ናትካ ኣካውንት እቲ ኩሉ ሊስት ክመፅእ እዩ ማለት እዩ። እዚ ብምሉእ እቲ ክንደይ ሰዓት ተጠቒሞም ኣለዉ ወይ እውን ንክንደይ ግዜ እቲ ጌም ተወሊዑ ነይሩ ከርእየካ ይኽእል እዩ። ስለዚ እዚ ሰቲንግ እዚ ሰት ምስ ገበርካ ብድሕሪኡ ናብቲ ቀንዲ ጌም ኣቲኻ እቲ ፀወታ ክፅወት ትጅምር። ኣብኡ እንድሕር ደኣ ክቕይሩ ፈቲኖም እቲ ፒን ኮድ ክህልዎም ኣለዎ። እቲ ፒን ኮድ እንድሕር ደኣ ነጊርናዮም ክቕይሩ ኣይክእሉን እዮም። ስለዚ እዚ እዩ ዝመስል ብዛዕባ ናይ ፎርትናይት። ተመሳሳሊ ልክዕ ከምዚ እዩ ዝመስል ናይ ኮል ኦፍ ዲዩቲ ድማ፣ ናይቲ ካልእ ጌማት እውን the same እዩ፣ ተመሳሳሊ ኣብ ኩሉ ሓደ ስታንዳርድ ስለ ዝጥቀሙ መብዛሕትኦም ንእሽተይ ፍልልይ ይህልዎ ክኸውን እምበር መብዛሕትኡ ሓደ ዓይነት እዩ። ስለዚ እዚአን እተን መገዲ ዝጥቀሙለን። ከምዚአን ጌርና እንድሕር ደኣ እቲ ንኽእሎ ዘበለ እንድሕር ደኣ ዓፂናዮ ዓብዪ ሓገዝ እዩ ንደቅናስ፣ ኣትሊስት ካብቲ ገለገለስ ንሽፍኖም ኣለና እሞ let's be proactive። ሕራይ እምበኣር ተኸታተልትና፣ ሕጂ ናብታ ናይ መወዳእታ ራብዐይቲ መደብ በጺሕና ኣለና። ንሳ ኸኣ ኢንተርነት ማለት እዩ። ክሳብ ሕጂ ፓረንታል ኮንትሮል ኣብ ሙቪስ ኤንድ ቲቪ፣ ኣብ ጌምስ፣ ቀጺልና ድማ ኣብ ሞባይል ርኢና። ሕጂ ድማ ኣብ ኢንተርነት ክንርኢ ኢና። ልክዕ ከምቲ ናይተን ሰለስተ ቀዳሞት ዝረኣናዮ፣ ኣብ ኢንተርነት እውን ከምኡ ፓረንታል ኮንትሮል ዝብል ኣለና ማለት እዩ። እዚ ድማ ኣብ ዝተፈላለየ ዓይነት ዲቫይስ ክንገብሮ ንኽእል ኢና። ንኣብነት ኣብ ላፕቶፕ ክንገብሮ ንኽእል፣ ወይ ኣብ ኮምፒውተር ክንገብሮ ንኽእል፣ ወይ ድማ ኣብ ራውተር ክንገብሮ ንኽእል። ራውተር ማለት እታ ናብ ኢንተርነት ተላግበና ዲቫይስ ማለት እያ። ኣብኡ ፓረንታል ኮንትሮል በበይኑ ዓይነት ኣለዎ። ሕጂ ከም ኣብነት እንታይ ክንወስድ ኢና? እዚ ኖርተን ፋየርዎል ዝበሃል ወይ ከዓ ኖርተን ኣንቲቫይረስ ዝበሃል ናቱ ፋየርዎል ኣለዎ። ብዛዕባኡ ክንርኢ ኢና ማለት እዩ። ስቴፕ ባይ ስቴፕ ከመይ ጌርካ ኮንፊገር ከም ትገብሮ ሕጂ ኣይክንርእን ኢና። ግን እንታይ ክንገብር ንኽእል ኢና? ነታ ናትና ራውተር ሽማ ኣብ ኢንተርነት ተእቲና እቲ ስቴፕ ባይ ስቴፕ ከመይ ጌርና ከም ንጥቀመሉ እዚ ፋየርዎል ክንረክብ ንኽእል ኢና ማለት እዩ። ጥቕሚ ናይ ፋየርዎል እንታይ እዩ? ፋየርዎል ኣብቲ ዘእተኻዮ ዲቫይስ፣ ኣብ ላፕቶፕ ድዩ ዋላ ኣብ ራውተር ኮይኑ፣ ነቲ ናብ ኢንተርነት እትገብሮ ኮኔክሽን ዝቆጻጸር ማለት እዩ። ንኣብነት እታ ራውተር ፋየርዎል ኣለዋ። እቲ ፋየርዎል ንዕኡ ኮንፊገር ምስ ንገብሮ ነቲ ናብ ኢንተርነት ዝሓልፍ ይቆጻጸረልና ማለት እዩ። ንኣብነት ገለ ሰንሲቲቭ ዝኾነ ዌብሳይት ምስ ዝህሉ፣ ደቅና ድማ ንዕኡ ክርእይዎ ምስ ዘይንደሊ፣ ኣብቲ ፋየርዎል ናይታ ራውተር ኣቲና ንዓጽዎ ማለት እዩ። ኣብኣ ምስ ዓጸናዮ፣ ኩለን ኣብቲ ገዛ ዘለዋ ዲቫይስ ናብ ኢንተርነት ዝሓልፋ ነታ ዌብሳይት እሳ ክኸፍታ ኣይክእላን እየን ማለት እዩ። ስለዚ ኣብታ ራውተር እቲኣ ብምዕጻው ጥራይ ነተን ኩለን ሞባይል ኣብቲ ገዛ ዘለዋ፣ ነተን ኩለን ቴሌቪዥን ወይ እውን ላፕቶፕስ ብምሉአን ብሓንሳብ ንዓጽወን ማለት እዩ። እዚ ኖርተን ዝበሃል ሕጂ ሓደ ካብቲ ክንጥቀመሉ ንኽእል ቱል እዩ ማለት እዩ። ኣብኡ እንታይ ኣሎ ከም ዝበልናዮ ክትዓጹ ትኽእል ኢኻ። እሱ ጥራይ ዘይኮነ ድማ ኣብ ርእሲኡ እንታይ እንታይ መን ኣክሰስ ዝገብር ኣለዎን ክንርኢ ንኽእል ኢና ማለት እዩ። እቶም ደቅና እንታይ ዓይነት ዌብሳይት ይርእዩ ኣለዉ፣ እንታይ ዓይነት ሙቪስ ይርእዩ ኣለዉ ክንርኢ ንኽእል ኢና ማለት እዩ። ኣብኡ ምስ ኣተና እንታይ የርእየና? እቲ ዝረኣይዎ ኣክሰስ ዘፍቀደትሎም ክንሪኦ ንኽእል ኢና። ከም ተወሳኺ ድማ ክርእይዎ ዝፈተኑ እሞኒ ግን ዘይሕለፈቶም፣ ማለት ብሎክ ዝገበረቶም ክንርኢ ንኽእል ኢና ማለት እዩ። ኣብቲ ብሎክ ዝገበረቶም ድማ ገሊኡ ብሎክ ክንገብሮ ዝደለናዩ ብዓቢኡ፣ ገሊኡ ድማ ዘድልዮም ክንሱ ብጌጋ ብሎክ ክትገብሮም ትኽእል እያ። ከምኡ ምስ ዘጋጥም ኣብኡ ንክጽሕፉ ተፍቅደሎም እያ። ንኣብነት ተምሃራይ ምስ ዝኸውን ውሉድና እሞ ናይ ትምህርቲ ኣክሰስ ክገብር ከሎ ብጌጋ እንድሕር ደኣ ብሎክ ጌራቶ ኣብኡ ክጽሕፍ ይኽእል እዩ። እዚኣ ናይ ትምህርቲ እያ ኢሉ ጽሕፍ እሞ ደን ነቲ ወላዲ ኣለርት ይመጾ ማለት እዩ። እቲ ወላዲ ኣለርት ምስ መጾ ከኣ ርእዩ ናይ ቤት ትምህርቲ እንድሕር ደኣ ኮይና የፍቅደሉ ማለት እዩ። ስለዚ ከምዚ ንገብረሉ ዓይነት ስርዓት እንታይ ይበሃል? ፋየርዎል ይበሃል ማለት እዩ። ብከምዚ ኣገባብ ድማ ነቶም ደቅና ካብ ዘይተደልየ ዓይነት ኮንተንት ክንሕግዞምን ክንከላኸሎምን ንኽእል ኢና ማለት እዩ። ክቡራትን ፍቑራትን ተኸታተልቲ ፍሬ ፕሮዳክሽንስ፣ ሎም መዓልቲ እቶም ኣዝዮም ዝፈትዎም እሞ ድማ ብዙሕ ናይ ቴክኖሎጂ ፍልጠትን ተመክሮን ዘለዎም ኣሕዋተይ እዮም ነዚ መደብ እዚ ኣቕሪቦሞ። ናይ ሓቂ ተጠቂምኩም ክትኮኑ ተስፋ እገብር። ብጣዕሚ ኣብ ቅድሜኹም ከመስግኖም ደስ ይብለኒ። ብዙሕ ሰዓታት እዮም ኣጥፊኦም። ምክንያቱ ንህዝብና ክንምህሮ ንደልዮ ነገር ሓሳብ እዚ እዩ። እዚ ግዜ እዚ ናይ ቴክኖሎጂ ግዜ እዩ። ኣዝዩ ከቢድ ግዜ እዩ። ንሕና ድማ ኣቐዲምና ተጠንቂቕና፣ ኣቐዲምና ፈሊጥና፣ ኣቐዲምና ዕጡቓት ኮይንና ክንጸንሕ ይግባኣና። ምናልባት ተወሳኺ ሕቶታት እንተለኩም፣ ክትፈልጥዎ ትደልዩ ሓበሬታት እንድሕር ኣሎ፣ ክትውከስዎም ሓደራ እብለኩም። ሕቶታት ኣቕርቡልና፣ ንሕና ድማ ናብኦም ከነቕርቦ ኢና። እግዚኣብሔር ኣምላኽ ዕጽፍን ድርብን ይባርኽኩም። ኣብ ዝቕጽል መደብ ክሳዕ ንራኸብ ድማ ደሓን ቀንዩልና። ኣብዚ ንሰናበተኩም።